ትውልዲ ኣለና ካብ ታሪክ ዘይምምሃር ኣብነት ዋዕላ ቤት ጊዮርጊስ ኩነታት ቅድሚ ዝናይ ዕርቅን ስምስምማዕን ክስተት እንታይ ነበረ? ወታደራዊ ናይ ክዳን ሓይልታት ኣንጻር ምስ ናዚ ጀርመንን ሃጽያዊት ጃፓንን ዝተሻረኸ ናይ ሙሶሊኒ መንግስቲ መቐጸልታ መጥቃዕቲ ካልኣዊ ኩናት ዓለም ኣብ ኤውሮፓ ከይተደረተ ጥልያን ኣብ ዘለውሉ ማለት ኣብ ኣፍሪቃ እውን ክጥቅዑ ተመደበ። እንግሊዝ ኣብታ እዋን እቲኣ ትገዝኣ ዝነበረት ሱዳን ንኤርትራ ከም መእተዊ መግዛእቲ ጥልያን ኣብ ቀርኒ ኣፍሪቃ ብምጥቃም ኣብ መሬት ኤርትራ ተዋግአ። ኣብዚ ዝተኻየደ ውግኣት ምስ ሃይለ ስላሴ ድሮ ዝምድና መስሪቱ ዝነበረ እንግሊዝ ነቶም ነበርቲ ኤርትራ ጻውዒት ገበረሎም። እዚ ድማ ካብ ዕስክርና ጥልያን ወይ ናብ ኢትዮጵያዊ ሃይለ ስላሴ ወይ ናብ እንግሊዝ እተው ዝብል ኮይኑ ነዚ መልእኽቲ ዝሓዘ ወረቓቕቲ ብኣየር በተነ። ኣብዚ BGL ስትሬየር ዝበሃል እንግሊዛዊ ዝተመርሐ ጻውዒት ነቶም ቀንዲ ሕመረት ሓይሊ ጥልያን ዝነበሩ ናይ ነዊሕ ዓመታት ኣብ ትሪፖሊን ኢትዮጵያን ተመክሮ ዝነበሮም ዓሳክር ኤርትራውያን ዘድሃበ ነበረ። እቲ ዝተረፈ ናብ ኢትዮጵያ ተዘርጊሑ። እዚ ካብ ወረቓቕቲ ምድርባይ ሓሊፉ እኳ ካልእ እንተዘይተገበረ ኣብቶም ትሕቲ መግዛእቲ ጥልያን ብፍላይ ግሁድ ዓሌትነት ዘተግብሩ ፋሽስታውያን ዝዓስከሩ ኤርትራውያን ግን ሰማዕት ንረኸበ። ነዚ ጻውዒት ብምስማዕ ካብ ሕዳር 1940 ክሳብ የካቲት 1941 ብኣማይት ዝቑጸሩ ዓሳክር ንናይ ጥልያን ሰራዊት ገደፍዎ። ኣብዚ ብናይ ልዑላዊ ሓይሊ ኣየር እንግሊዝ ናብ ኤርትራን ኢትዮጵያን ዝተዘርግሐ 10 ዓይነት ዝኾነ ባንዴራችን ዝስሙ ወረቓቕቲ ክልተ ጥራሕ ንኤርትራ ዝምልከት። እቲ ሓደ ናይ ሃይለ ስላሴስ ማሕተም ዘለዎ ኮይኑ ንንጉስካን ናይ ገዛእ ርስኻ ባንዴራ ተቓለስ ክብል ከሎ፣ እቲ ካልኣይ ድማ እቲ መጀመርታ ካብ መንግስቲ ሃይለ ስላሴ ዝወፀ ኣዋጅ ኮይኑ ነቶም ኩሎም ናይ ኤርትራ ብሄራት ዘድሃበን ምስ ኢትዮጵያውያን ኣሕዋቶም ኮይኖም ክቃለሱ ይጽውዕ። ከምኡ እውን ካብ መሳርሒ ናይ ጥልያን ምዃን ኣንጻር ኣዲኦም ኢትዮጵያ ከይዋግኡ ይብል። ድሕሪ ስዕረት ጥልያን ኤርትራ ኣብ ወተሃደራዊ መግዛእቲ እንግሊዝ ተኣቱ ካብ 1941 ክሳብ 1952 ሙቓም ማሕበር ፍቕሪ ሃገር ኤርትራ ሓይልታት ኪዳን ኣብ ቀርኒ ኣፍሪቃ ብመሪሕነት እንግሊዝ ውግእ ኣንጻር ጥልያን ብሚያዝያ 1941 ኣብ ኤርትራ ተፈጸመ። እንግሊዝ ድማ ብሓደ ጸቢብ ናይ ሰብ ቁጽርን ትሑት ፊናንስያዊ ትሕዝቶን ንኤርትራ ከመሓድራ ጀመረ። ብግንቦት 1941 ኣብ ኤርትራ ዝነበሩ ምሁራትን ፍሉጣትን ኤርትራውያን ናይ መጻኢ ዕድል ሃገር መዓልቲ በፂሑ ምህላዎም ተገንዚቦም ናይ ማሕበራዊ ጉዳይ መተኣኻኸቢ ዝኸውን ማሕበር ፍቕሪ ሃገር ኤርትራ መስረቱ። እዚ ማሕበር እዚ ካብ ከበሳን መታሕትን ኣስመራን ቀይሕ ባሕርን ዝውክሉ ሰባት ነበርዎ። ዕላማ ናይዚ ማሕበር ሕጅን ብዘይ ቅድሚ ኩነት ምስ ኢትዮጵያ ምሕባር ዝብል ነበረ። ኣብዚ ናይ 1941 ፍጻሜ ድማ ኣባላት ማሕበር ፍቕሪ ሃገር መራሕቶም ፊታውራሪ ገብረ መስቀል ወልዱ ፕሬዚደንት፣ ሼክ ዓብድልቃድር ከቢረ ምክትል ፕሬዚደንት፣ ፊታውራሪ ሓረጎት ኣባይ ድማ ከም ዋና ጸሓፊ መረፁ። ኣብዚ ናይ ግንቦት 5 1941 ዝተኻየደ ኩነት ኢትዮጵያ ካብ ጥልያን ሓራ ወፂኣን ሃይለ ስላሴ ድማ ካብ ስደት ብሓገዝ እንግሊዝ ናብ ኣዲስ ኣበባ ዝኣተወሉ ዕለት እዩ ነይሩ። ስለዚ ኣብዚ እዋን እዚ ኣብ ምምስራት ማሕበር ፍቕሪ ሃገር ናይ ኢትዮጵያ ኢድ ኣታውነት ከም ዘይነበረ እዩ ዘርኢ። እቶም ነዚ ማሕበር ክመርሕዎ ዝተመርፁ ካብ ልሙድ ሽማምንትን መራሕትን ፍልይ ዝበሉ ነበሩ። ሓደስትን ካብ ሓደ ዓይነት ደርቢ ማለት ካብቲ ልሙድ መሪሕነት ዘይኮኑ ብግዜ ጥልያን ዝተምሃሩን ኣብ ንግድን ኣብያተ ትምህርትን ኣብያተ ጽሕፈታትን ተመክሮ ዝነበሮም ኤርትራውያን ስለ ዝኾኑ እቲ ኣባልነት እውን ነዚ የንፀባርቕ ነበረ። ካብቶም ተመርፁ ሰለስተ ንመልከት። ፊታውራሪ ገብረ መስቀል ወዱ ኣብ ናይ ካቶሊክ ቤተ ክርስቲያንን ከረንን ኣብ ሱዳንን ሮማን ዝተምሃሩ እዮም። ኣብ ግዜ ጥልያን ኣብ ኮሚሳርያው ተቆፂሮም ጸኒሖም እንግሊዝ ምስ ኣተው እውን ኣብ ተመሳሳሊ ቦታ ይሰርሑ ነበሩ። ብዙሕ ቋንቋታት ዝፈልጡን ኣብ ጋዜጣታት ብእንግሊዝ እናጠቐሱ ናይ ትግርኛ ጽሑፋት የውፅኡ ከም ዝነበሩ እቲ ጋዜጣታት የርኢ። ድሕሪ ናይ ማሕበር ፍቕሪ ሃገር ናብ ሕብረት ምልዋጣ ካብ ውሽጢ ማሕበር እታ ሓንቲ ንእሽቶ ታሪክ ናይ ማሕበር አንድነት ዝፀሓፉ ንሶም ጥራዮም። ከምኡውን ምክትል ፕሬዚደንት ማሕበር ፍቕሪ ሃገር ሼክ ዓብድልቃድር ከቢረ ኣብ ፈርናንዶ ማርቲኒ ቤት ትምህርቲ ዝተምሃሩን ክሳብ 7 ቋንቋታት ዝኽእሉን
ኣብ ናይ ኢጣልያ ቤት ጽሕፈት ቆንስል ቤት ጽሕፈት ኣብ የመን ዝሰርሑ ነበሩ። ብኣዝዩ ልዑል ክእለት ቋንቋታትን ካልእን ክሳብ ኣብ ናይ የመን ዲፕሎማስያዊ ክቢ ፍሉጥ ኮኑ። ዕዱፍ ሓሊፉ ኣብ መንጎ ስዑድያን የመንን ብዛዕባ ናይ ደቅ ጉዳይ ዘይምስምማዕ ተዋስኡ። ኣብዚ ጉዳይ እዚ ምስ ልዑል ድሓር ንጉስ ፈይሳል ቤን ዓብድልዓዚዝ ተራኸቡን ተመሓዘዩን። ንጉስ ንከቢር እቲ መሰውዒን ማለት ወዲ ምጽዋዕ ኢሉ ይጽዋዖም ነይሩ። ታሪክ ህይወቶም ኣብ ኢንተርኔት ተወከስ። ካብዚኣቶም መራሕቲ ማሕበር ፍቅሪ ሃገር ብትውልድን ልምድን ኣብ መሪሕነት ዝውለዱ ዝነበሩ ፊታውራሪ ሓርጎት ኣባይ ጥራሕ እዮም። ታሪክ ናይዚ ማሕበር እዚ ኣብቲ ፌደራላዊ ተመክሮ ዝብል ናይ ተኸስተ ነጋሽ መፅሓፍ ምውካስ የድሊ። ከምኡውን ታሪክ ማሕበር ፍቅሪ ሃገር ኣብ ሰሙናዊ ጋዜጣ ኤርትራ ቁፅሪ 227 ጋዜጣ ኢትዮጵያ ቁፅሪ 103 1941 ክሳብ 1946 ማለት ምእታው ወተሃደራዊ ምምሕዳር እንግሊዝ ኣብ ኤርትራ ኣባልነትን ተፈላጥነትን ናይዚ ማሕበር እናበዝሐ ክኸይድ እንከሎ እቲ ርእይቶ ናይ ኣባላት ግን ኣብ ክልተ ተኸፍለ። ከምቲ ናይቲ እዋን ጽሑፋት ጋዜጣ ሓንቲ ኤርትራ ዘርእዮ ብግልፂ ዝካየድ ክትዓተን ስነ ስርዓት ዘለዎ ናይ እንካን ሃባን መልስታት ዝሰነቐ ፍልልያት ዝነበረ። እቲ ሓደ ክፋል ሓደ ዓይነት ዝምድና ምስ ኢትዮጵያ ዝብል ፊታውራሪ ገብረ መስቀል ወልዱ ክምራሕ እንከሎ እቲ ካልኣይ ድማ ናብ ናፃ ምዃን ዝብል ብኣቶ ዓብድልቃድር ከቢረ ዝምራሕ ኮነ። ኣብዚ ታሪክ እዚ ንኤርትራ ኣብ ክልተ ምኽፋል ዝብል ኣምር ተቐልቀለ። ከም መፈለምታ ስም ጸሓፊ ዘይብሉ ብሓደ ኤርትራዊ ተባሂሉ ብእንግሊዝ ዝተደገፈ ጽሑፍ ኣብ ጋዜጣ ወፀ። እዚ ጽሑፍ ንኤርትራ ናብ ክልተ ምፍላይ ማለት እቲ ከበሳ ናብ ኢትዮጵያ እቲ መታሓድ ድማ ናብ ሱዳን ዝብል መደብ ከም ኣማራጺ ዘቕርብ ኮይኑ እቲ ፍልልያት ናይ ማሕበር ፍቅሪ ሃገር ግን በዚ ተጸልዩ ወግዓዊ ኮነን እቲ ጉዳይ እውን ኣብ ክታዕ ወረደ። እዚ ድሓር ኣብ ሕቡራት ሃገራት ዝቐረበን ብዙሕ ዘካትዐን ኣብ መወዳእቱ ድማ ቅቡል ዘይኮነ መፍትሒ እኳ እንተኾነ እዚ ካብ ናይ እንግሊዛውያን ገዛእቲ ሱዳን በዓልየት እቶም መታሕት ኤርትራ ዝያዳ ምስ ሱዳን እቶም ከበሳ ድማ ዝያዳ ምስ ኢትዮጵያ ይዛመዱ ዝብል ኣባይታ ዝኾነ ካብ 60 ዓመታት ዝበዝሕን ብዙሕ ታሪክ ዝሓዘን ህዝቢ ኣብ ግምት ከእተው ዘውፅኦ ጽሑፍን ሓሳብን እዩ ነይሩ ክበሃል ይከኣል። ፊታውራሪ ገብረ መስቀል ወልዱ ንናይ መታሕት ምፍላይ ኣዝዮም ብምቋም ተሪ ጽሑፍ ከውፁ እንከለዉ ከም ምርጫ ምስ ኢትዮጵያ ከም ሓደ ሃገር ምሕባር ከም ዝመርፁ ኣፍለጡ። ትኪያት ኣብርሃ ተሰማ ብግዲኦም ንሓድነት ኤርትራ ከም ዘለዎ ኮይኑ ግን ምስ ኢትዮጵያ ምሕባር ሓደ ካብ ኣዝዩ ኣሉታውን ሕሉፍ ታሪክ ኤርትራውያንን ኢትዮጵያውያንን ኣብ ግምት ዘየትዩ ኢሎም ፀሓፉ። ብተወሳኺ ብቋንቋን ባህልን ካልእን ድማ እንተደኣ ኤርትራ ምስ ኢትዮጵያ ተፀንቢራ ኣብቲ ምምሕዳር ምኩንናት ሓለፍቲ ኣምሓራ ብላዕሊ ክኾኑን ኣብ ልዕሊ ኤርትራውያን ሸሸይ ከም ዝብሉን ኣመቱ። ከም ካልእ ኣማራፂ ድማ እንተወሓደ ወደባት ዘለዋ ኤርትራ ምስ ትግራይ ብሓባር ናይ ምንባር ተኽእሎ ከም ዘሎ ኣመቱ። እቲ ናይ ትግራይ ትግርኛ ኣምር ድማ ኣብዚ ተቐልቀለ። በዚ ኢሉ በቲ እቲ ፍልልያት ኣብ መንጎ እዞም ክልተ ናይ ሓደ ዕላማ ዝነበሮም ኣባላት ማሕበር ፍቅሪ ሃገር ስለ ዝተጓሃሃረ ራእሲ ተሰማ ኣስመሮም ነዚ ናይ ክልተ ክትዕ ደው ክብልን ኣብ ቁም ነገር ከድህቡ ሚዒዶም ነዚ ናይ ሕድሕድ ክትኣህድእዎ። ካብዚ ፍልልያት ተበጊሱ ድማ መሪሕነት ኣባላት ማሕበር ፍቅሪ ሃገር ከም ሓደ ንኤርትራ ዝሓሊ ማሕበር ኮይኑ ንክኸይድ እቲ ፍልልያት ድማ ኣብ ስምምዕ ንምብፃሕ ኣብ ሓደ ናይ 12 ነጥቢ ዝሓዘ ስምምዕ ተበፅሐ። ኣብዚ መፈለምታ ታሪክ ናይዛ ማሕበር እዚኣ ብዛዕባ ዝርዝር እንታይ እየን 12 ነጥብታት ዝነግር ሓበሬታ ክሳብ ኣብዚ እዋን እዚ የልቦን። ነዚ ዝፀሉ ማለት ኤርትራ እንታይ ትኹን ዝብል ሕቶ መልሲ ንክረክብ ነቲ ዝነበረ ፍልልያት ኣብ ጥርሲ ክበፅሕን ናብ ሓደ ዓይነታዊ ለውጢ ክሰግር ዝደረኾ 5 ኩነታት ተራእየ። ምንጪ ጆርዳን ገብረ መድህን ዓኻይን ሰውራን ብእንግሊዝ። ቀዳማይ ብመጋቢት 1946 ኢትዮጵያ ንኮሎኔል ነጋ ሃይለ ስላሴ ሰብኣይ ጓሎም ጃንሆይ ከም ሌዘን ኦፊሰር ኣብ ኤርትራ ሸመቶ። እዚ መንእሰይ ኣስታት 20 ገለን ዓመት ይኸውን ዝዕድሚኡ ምስ ሓደ ፀሓፋይ ኣብ ኣስመራ ቤት ፅሕፈት ከፈተ። ብነሓሴ 1946 ኣብ መንጎ ፅንዓ ደገለን ተወርዓን ናይ መሬትን ማይ ጉዳይ ኣብ ረፅሚ ኣትዩ 11 ተወርዓ ክሞቱ እንከለዉ 40 ወሲሎም ካብቶም ክርስቲያን ድማ 3 ሞቱ። ኢትዮጵያ ነዚ ናይ ከም ናይ ሃይማኖት ጉዳይ ክትክርአ ክትገበር ፈቲና ኣይሰለጣን።
ሳልሳይ ድሕሪ ሰለስተ ተመሳሰሊ ምትፍናንን ናይ ሰባት መማትን ኣውራ ብ28 ነሓሴ 1946 ኣብ ኣባሻውል ሓደ ወታደር ሱዳን ሞተ። ናይ ዝሕንሕነ ሰብዓ ዝኾኑ ወታደራት ሱዳን ኣስመራ ብምእታው ኣብ ቅድሚኦም ዝጸንሐ ኤርትራዊ ብፍላይ ኣብቲ ናይ ክርስቲያን ዝቕመጡሉ ቦታ ሰብ ምቕታል ጀመሩ። እቲ ጉዳይ ምስ ሃድአ ኣስታት 46 ዝኾኑ ሞይቶም ገለ ሰብዓ ዝኾኑ ድማ ቆሲሎም። ኣብዚ እውን ናይ ኢትዮጵያ ወኪል ኮሎኔል ነጋ ነዚ ከም ናይ ክርስቲያንን እስላምን ረፅሚ ገይሩ ከርእዮ ፈቲኑ ግን ከ ኣይሰለጦን። መንግስቲ እንግሊዝ ድማ እዚ ክግበር እንከሎ ሱቕ ኢሉ ርኡ ተባሂሉ ተሓምየ። ብድሕሪ እዚ ታሪኻዊ ናይ 3 መዓልቲ ሓዘን ኣብ መላእ ኤርትራ ተገይሩ። ጋዜጣ ሰሙናዊ ዜና ኤርትራ ድማ ብናይ ክልቲኡ ሃይማኖታት ናይ ሓዘን መግለፂ ኣውፅአ። ኣቶ ወልደ ማርያምን ኣቶ ኢብራሂም ሱልጣንን ዝመርሕዎ ጉጅለ ብሓደ ተኣኪቦም ብሓባር ምግቢ ናይ ክልቲኦም ከይበሉ በሊዖም። በዚ ድማ እቲ ርእቶ ናይ ሃይማኖታዊ ግርጭት ከም ዘይኮነ ኣብሪሆምን ብድሕሪኡ ድማ እቲ ኣይንፈላለ ዝብል መልእኽቲ ህዝቢ ኤርትራ ናብ ዜጋታቱ ካብ መታሕት ይኹን ካብ ከበሳ ተመሓላሊፉ። ራብዓይ ነጥቢ ንውፃኢ ጉዳይ ዝምልከት ግን ንስነ ኤርትራ ስለ ዝኾነ ስምምዕ ፓሪስ ድሕሪ ስዕረት ናይ ኣክሲስ ሓይልታት ኣብዚ ታሪኻዊ ስምምዕ ናይ ክዳን ሓይልታትን ናይ ተን ተሳዕራ ሃገራትን ዝነበረ ግዝኣታት እንታይ ይኹና ዝብል ሕቶ ንምምላስ ዝተገብረ ስምምዕ እዩ። ድሕሪ እዚ ድማ ወተሃደራዊ ምምሕዳር እንግሊዝ ናብ ኤርትራ ሙቓም ሰልፍታት ዘፍቀደ። ስለዚ ነዚ ብምጥቃም እታ ማሕበር ፍቕሪ ሃገር ኤርትራ ቅድም ብዘይወግዒ ድሕሪ እዚ ግን ብወግዒ ስርሓ ቀፂላ። እቲ ዝፍቀድ ናይ ሰልፊ መሰል ብምጥቃም ድማ ንድሕነትን ሃገርን ንፍልልያትን ብሰላም ምፍታሕን ክትፅዕር ምእንቲ ናብ ሓደ ሃገራዊ ዋዕላ ምክያድ ከም ሓሳብ ኣምፅአቶ። ሓሙሻይ ኣብ መስከረም 1946 ዝተኻየደ ናይ ረፅሚ ኣንጻር ናይቶም ምፍላይ ካብ ኢትዮጵያ ዝብሉ ዝነበሩ ዜጋታት እናንሃረ ስለ ዝኸደ እቲ ወጥሪ ንዓበየ ከይከይድ ምእንቲ ኣብ ናይ ሰላምን ዘተን ብምክያድ እቲ ጉዳይ ዝሃድኣሉ ኩነታት ንምፍጣር ነበረ። እዞም ብግዜ ጣልያን ተወሊዶምን ዓብዮምን ብግዜ እንግሊዝ ድማ ኣብ ዝለዓለ ደረጃ ናይ ልብምና ዝበፅሑ ኣቦታት ብናይ ወፃኢ ጉዳይ ኩነታት እውን ተጸልዮም እዮም። ንኣብነት ሓደ ናይ መንግስቲ እንግሊዝ ኣብቲ እዋን እቲ ዝገብሮ ዝነበረ ናይ ገዛእ ግዝኣቱ ኣብ ትሕቲ ሓደ ናይ ሓባር ሃብቲ ኮመንዌልት ኦፍ ኔሽንስ ብምባል ንግዝኣት ኣውስትራልያ ካናዳን ደቡብ ኣፍሪቃን መጻኢ ኣብ ምትግባር ስለ ዝነበረ እዞም ተኣከብቲ ናይ ማሕበር ፍቅሪ ሃገር ድማ ነዚ ዓይነት ሓሳብ ብየዋህነት ሪኦሞ ይብል ጆርዳን ገብረመድህን። ምክንያቱ እዚኦም ናይ ፃዓዱ ግዝኣታት ዳ እምበር ናይ ጸሊም ኣፍሪቃ ግዝኣታት ዝምልከት መፍትሒ ኣይነበረን። እንግሊዝ ኣብቲ እዋን እቲ ካብ ጋና ጋምቢያን ካልኦት ናይ ኣፍሪቃ ሃገራት ጌና ኣይወፀትን እያ ነይራ። እዚ ዓይነት ኣመሓዳድራ ንካናዳን ኣውስትራልያን ደቡብ ኣፍሪቃን ዝተገብረ ርእሰ ምምሕዳር ኮይኑ ኣብ ሃገራዊ ጉዳያት ድማ ኣብ ትሕቲ ፅላል እንግሊዝ ከም ዝኾነ ኣይተገይሩ። እዚኦም ኤርትራውያን ኣቦታት ነዚ ከም ኣብነት ብምውሳዶም እቶም ኤርትራውያን ክሳብ ክንደይ ርእሲ ተኣማንነትን ንገዛእ ርእሶም ከም ነፃ ሰባት ሓሲቦም ምንባሮም የርኢ። ነዚ ጉዳይ ዝያዳ ንምንጻር እቲ ኣብ ካልእ ሃገራት ማለት ዘን ተጠቕሳ ካናዳን ኣውስትራልያን ደቡብ ኣፍሪቃን ናይ ፃዓዱ ስርዓታት ከም ዝነበራ ፈፂሞም ተስተባሃልሉ ኣይመስልን። ብተወሳኺ እቲ ቀንዲ ነዘን ሃገራት ምስ እንግሊዝ ተሰማሚዐን ስመን ኣብ ክንዲ ግዝኣታት ማለት ካብ ኮሎኒ ናብ ዶሚኒዮን ወይ ርእሰ ምሕደራ ክካትዓን ክዕወታን ዝገበረን ሓደ ናይ ገዛእ ርእሰን ቁጠባውን ፖለቲካውን ሓይሊ ክህልወን እንከሎ ካልኣይ ድማ ካብ ዓዲ እንግሊዝ ኣዝየን ርሑቓት ስለ ዝነበራ እዩ። እንግሊዝ ኣብቲ እዋን እቲ ከምቲ ናይ 1776 ናጽነት ናይ ኣሜሪካ ዝመስል ጌራ ጽልዋ ከተርሕቕ ኣይደለየትን። ስለዚ እዚ ንግዝኣታት እንግሊዝ ሓደ መፍትሒ ኮይኑ ማለት እዩ። እንግሊዝ ኣብቲ እዋን እቲ ማለት እታ ዝዓበየት ናይ ዓለም ግዝኣታዊት ወይስ ኮሎኒ ሓይሊ ከምዚ ዓይነት ናይ ምሕደራ ስልጣን ንኤርትራውያን ማለት ጸለምትን ድሑራትን ተባሂሎም ዝእመነሎም ተገዛእቲ ህዝቢ ንኽትህብ ፈፂማ ኣይተሓስቦን እያ ነይራ። እቶም ነዚ ስርዓት ኣብ ግብሪ ዘተግበሩ ኦፊሰራት እንግሊዝ ድማ ነዚ ኣብ ተመክሮኦም ምስ ህዝቢ ኤርትራ ዝገልጽ ድሕሪ እቲ ጉዳይ ኣብ ጽሑፍ ኣቐሚጦሞ ማለት እቲ ንሶም ዝሓስብዎ ካልእ እቶም ኤርትራውያን ድማ ንናጽነት ናይ ሓሳባትን ሃገር ኣብ ምትካልን ዝርእይዎ ካልእ ኮይኑ ናይዚኦም ክልቲኦም ምፍጣጥን ናይ ኢትዮጵያ ህላወን ኣብ ባይታ ንኽዋስኡ ዝግበር ክስተት ኣብ ባይታ ወረደ። ምድላው ዋዕላ ቤት ጊዮርጊስ
12 ነጥቢ ዝሓዘ ስምምዕ ኣብ ግብሪ ንምውዓል ማሕበር ፍቅሪ ሃገር ኤርትራ ነዚ ካብ ናቶም ኣዝዩ ዝረሓቐ ታሪኻዊ ተርእዮ እዚ ብግዜ እንግሊዝ ዝተባሃሉሉ ኣይመስልን ኣብቲ እዋን እቲ ዝካየድ ዝነበረ ክትዓት መሰረት ብምግባር ኣቶ ወልደኣብን ፊታውራሪ ገብረ መስቀልን ነተን ክልተ ዝምባሌታት ዘካትዕን ዝዓረቐን ናይ መፈለምታ መካትዒ ዝኸውን 12 ነጥቢ ዝሓዘ ስምምዕ ፀሓፉ ኣብዚ እቲ ስምምዕ ሓደ ካብቲ ብዙሕ ዝተጠቕሰ ኢትዮጵያ ንርእሰ ምምሕዳር ኤርትራ ብወግዒ ክትፈልጥ ምስኡ ዝመፅእ ዲሞክራሲያዊ መሰላት ድማ ከም ናይ ፅሑፍን ርእይቶ ናይ ምሃብ መሰል ናይ መራኸቢ ብዙሓንን ናይ ቋንቋን ናይ ሃይማኖትን ከምኡውን ሰልፍታት ናይ ምቋም መሰላት ክትሕሉ ዝብል ነበረ እቲ ናይ መወዳእታ ፅሑፍ ሰነድ ናይ ምቕራብ ዕድል ነቶም ናይ ምፍላይ ወይ ነፃ ኤርትራ ዝብሉ እዩ ተዋሂቡ ምክንያቱ ዋዕላ ቤት ጊዮርጊስ ንምትግባር ዝተፃወቶ ተራ ማለት ብፍላይ ኣቶ ወልደኣብ ወልደማርያም ኣብ ግምት ምእታው ብስምምዕ ዝተዋህበ ንጥፈት ነበረ ከምዚ ኢሉ እንከሎ ፊታውራሪ ገብረ መስቀል ወልዱ ድማ ወግዓዊ ወኪልን ኣቦ መንበር ናይቲ ዋዕላ ኮኑ ከምቲ ኣብ ትሕቲ ወተሃደራዊ መግዛእቲ እንግሊዝ ዝነበረ ኣገባብን ሕግን ብምኽታል ነዚ ውዱእ 12 ነጥብታት ዝሓዘ ስምምዕ ፊታውራሪ ገብረ መስቀል ወልዱ ንወተሃደራዊ ግዝኣት እንግሊዝ ቅዳሕ ሃብዎ ብተወሳኺ ነዚ ስምምዕ ኣብ ግብሪ ብምውዓል ዝያዳ ኣባላት ዘለዎ ኣኼባ ኣብ ቤት ጊዮርጊስ ክካየድ ምእንቲ ወግዓዊ ፍቓድ ረኸቡ ነዚ መሰረት ብምግባር ድማ ብሕዳር 16 ክሳብ 23 1946 እቲ ዋዕላ ኣብ ቤት ጊዮርጊስ ክካየድ ምዃኑ ተፈልጠ ርእይቶ መንግስቲ እንግሊዝ ኣብዚ ሓድሽ ናይ ኤርትራውያን ፖለቲካዊ ምዕባለ መንግስቲ እንግሊዝ በቲ ቀንዲ ኣመሓዳሪኡ ሎንግሪንግ ዘርኣዮ መለሰ ግብሪ ናይዚ ጉዳይ ነዚ ሃገራውን ኣፍሪቃውን ስምዒት ናብ ኢትዮጵያ ስለ ዘበለ ቀስ ብቐስ ክዓብን ካብ ማሕበር ኣብ ኣስመራ ጥራሕ ናብ ገጠራት ክኸይድን ክሰፍሕን ስለ ዝኽእል ብኣጋኡ መፍትሒ ምድላይ ኣበለ ስለዚ እቲ ቀንዲ ኩናት ኣንጻር ሙሶሊኒ ኣብ ኣውሮፓ ከይተወድአን ከሎ ምግዛእታዊ ዶብ ዳግመ ምሕንፃፅ ክግበረሉ ዝብል ርእይቶታት ከቕርብ ጀመረ ቀዳማይ እቲ ትግርኛ ዝዛረብ ኣካል ምስ ኢትዮጵያ ክሕወስ ካልኣይ ድማ ናይ ዓባይ ሶማል ምሕንፃፅ ምሕንፃፅ ዝብል ነበረ ብ1943 ግን ወተሃደራዊ ኣመሓዳሪ ሎንግሪንግ ብዝያዳ እቲ ሃገር ኣብ መንጎ ኢትዮጵያን ኣንግሎ ኢጂፕሽን ሱዳን ንኽትብቀል ዝብል ርእይቶ ናብ ኣሕልቑ ክፅሕፍ ጀመረ እዞም ነዚ ማሕበር ፍቅሪ ሃገር ዝመስረቱ ፍሉጣት ደቂ ኤርትራ ልዑል ሃገራዊ ስምዒት ስለ ዝነበሮምን ምስ ናይ እንግሊዝ ኣገዛዝኣ ዘይምሕጓሶምን ከምኡ እውን ኣብ ሃይለ ስላሴ ዝገበረሎም ዝነበረ ናይ ርእሰ ምምሕያሽ ብምፅዓታት ኣዝዩ ይፅልዎም ከም ዝነበረ ሎንግሪንግ ዝተረድኦ መስል እንግሊዛውያን እዚ ናይ ኣንጻር ፀዓዱን ኣንጻር ወፃእተኛታትን ስምዒት ዝሓቆፈ ማሕበር ፍቅሪ ሃገር ኣዝዩ ኣስግኦም ድሕሪ ወግዓዊት ስዕረት ጣልያን ብ1945 ድማ እዚ ናይ ኤርትራ ኩነት ቀንዲ ጉዳይ ኮነ እቲ ጉዳይ ብኸመይ ተጸልዩ ንምርዳእ እንደገና ንድሕሪት ብምምላስን ቁጠባ እንታይ ተራ ከም ተፃወተ ምዝካር የድሊ ቁጠባ ኤርትራ ኣብ ግዜ መግዛእታዊ ወተሃደራዊ ምምሕዳር እንግሊዝ ቁጠባ ኤርትራ ኣብ ግዜ መግዛእታዊ ወተሃደራዊ ምምሕዳር እንግሊዝ ካብቲ ዝነበሮ ኣዝዩ ርኡይ ምልውዋጥ ተገበረሉ ክሳብ እቲ ኩናት ብ1945 ዝውዳእ ኣሜሪካን እንግሊዝን ናይ ጣልያን ናይ ሰብን ንዋትን ሓይሊ ንኪዳን ሓይልታት ጥቕሚ ኣውዓልኦ እዚ ናይ ኩናት ቁጠባ ክሳብ ምድምዳም ካልኣይ ኩናት ዓለም ኣዝዩ ኣደንፊዕዎ እዩ ብድሕሪዚ ግን እቲ ቁጠባ አንቆልቆለን ነቲ ነባሪ ናይ ታግዛት ድማ ኣዝዩ ጎድኦ እተን ናይ ኣፅዋር ፋብሪካታት ተዓፅዋ ጠላይ ዳርጋ ዝበዝሑ ንዓዶም ተመልሱ እቶም 1936 ክሳብ 1945 ብጠላይንን ካልኦትን ተመስሪተን ዝነበራ ፋብሪካታት ካብ ኣውሮፓን ማእከላይ ምብራቕን ብዝመፅአ ውድድር ክዕፀባ ተገደዳ እተን ድሓር ዝተረኣያ ፋብሪካታት ካብዚኣተን ተረፍ እየን እምበር ብዙሓት እየን ነይረን ተንተረፋ ንኣብነት ባራትሎ ደነዳይ ቺፖሊንን ቢኒን ወዘተ ኣብዚ ኩነት እዚ ስራሕ ኣልቦነት ኣብቶም ኤርትራውያን ተረኣየ እንግሊዝ ብበጀት ክኸይድ ስለ ዝበለት ኣብ ኣብያተ ፅሕፈታት ወንደረት ብምግባርን ብቁጠባ ብምስራሕነት ሰፊሑ ዝነበረ ናይ ጣልያንን ኣብያተ ፅሕፈታትን ስለ ዝተደረታ ካብ ስራሕ ምውፃውን በዝሐ ሕፅረት ገንዘብን ናህሪ ናይ መነባብሮን ስራሕ ኣልቦነትን ብናይ ፖለቲካዊ ሰልፍታት ምፍቃድ ሓደ መውፅኢ ኣፉ ረኸበ
ኤርትራውያን ንመጀመርታ እዋን ብዛዕባ ሽግራቶምን ጉዳያቶምን ዝዛረብሉ መድረኽ ተኸፍተ። እቲ ተራ ኤርትራዊ ድማ ኣብ መንጎ ናይ እንግሊዝን ጣልያንን መግዛእቲ ከወዳድርን ርእይቶ ክህብን ተረኣየ። እታ ኣዝያ ፍልጥቲ ብሂል ብ1960ታት ማለት ሱቕ ኢልካ እንተተገዚእካን ዕስክርና ብደሞ ስለ ዝነበረ ብግዜ ጣልያን ትበልዕ ግን ኣይትዛረብን ተባህለ። እታ ብብቀትን ስራሕ ምውፃእን ንብረት ምውሳድን ዝፍለጥ መግዛእቲ ወተሃደራዊ እንግሊዝ ድማ ብግዜ እንግሊዝ ኣይትበልዕን ግን ትዛረብ ትብል ትምህርትን ጋዜጣታትን ሰልፍታትን ስለ ዘበርከታ ኣብዚ እዋን እዚኣ ተባሂላ። ድሕራ ድማ እታ ሳልሰይቲ ንኤርትራ ካብቲ ዝነበራ ንድሕሪት ዝጎተተን ኣብ ኤርትራ ቁጠባዊ ስራሓት ዝድረተን ንኣብያ ሃገራውያን ኤርትራውያን ብሓይሊ ክድቁስ ዝተረኣየ ድማ ብግዜ ኢትዮጵያ ኣይትበልዕን ከምኡውን ኣይትዛረብን ጥራሕ ዘይኮነስ ኢትዮጵያ ወይ ሞቴልና ክልቲኡ መፂና ተባህለ። እዚ ጓል መገዲ ንግዚኡ ገዲፍና ህልው ኩነታት ኤርትራ ኣብ ባይታ ብ1941 1945 መግዛእቲ ጣልያን ዝገደፉ ኣሰር ንመልከት። እዚ ናይ ህዝቢ ኤርትራ ኣብ ክልተ ንምግምማዕ ዘሎ ሕቶ ዘምፅኦ ክርሳዕ ዘይብሉ መንግስቲ እንግሊዝ ንኤርትራ ናብ ኢትዮጵያ ናይ መሃብን ምኽላእን መሰል ኣብ ትሕቲ ኣህጉራዊ ሕጊ ኣይነበሮን። ስለዚ እቲ ጉዳይ ናብ ሕቡራት ሃገራት ዘምርሐ። ምዚ ኣተሓሒዙ ክረአ ዘለዎ ነገር እቲ ናይ ማሕበር ሕብረት ምስ ኢትዮጵያ ዝብል ስምዒት ዝምልከት እዩ። ኣብቲ እዋን እቲ ፊናንስያዊ ኩነታት መንግስቲ ኢትዮጵያ ኣብ ትሕቲ መንግስቲ እንግሊዝ እዩ ነይሩ። ምክንያቱ እንግሊዝ እዩ ንጣልያን ስዒሩ ንሃይለ ስላሴ ካብ ሱዳን ሒዝዎም ናብ ኣዲስ ኣበባ ዝኣተወ። እቲ መንግስቲ ኢትዮጵያ ክሳብ ዝድልድልን ኣሰራርሕኡ ከም መንግስቲ ክሳብ ዝትከል ድማ ኣብኡ ፀንሐ። ስለዚ ኣብ ከባቢ 1945 ቀፃልን ኢትዮጵያ ንባዕላ ናይ ገዛእ ርእሳ ሽግራት ነይርዋ እዩ። ስለዚ ናይቲ ናይ ማሕበር አንድነት ምምዕባልን ዘኸተለ ጉዳያትን ንበይነ ሓላፍነት ኣለዋ ክበሃል ይጸግም። ምክንያቱ እቶም ኤርትራውያን ብዝሰምዖን ብዝተረድዎን ጥራሕ ዘይኮነ በቲ ኣብ ኣፍሪካ ኣብቲ እዋንቲ ዝካየድ ዝነበረ ኣንጻር ባዕዳዊ መግዛእቲ ምንቅስቓሳት ዝተጸልኡ ከም ዝነበሩ ክርሳዕ ይብሉን። ስለዚ እቶም ተዋሳእቲ ኤርትራውያን እንግሊዝ ስርዓት ኢትዮጵያ ብዲፕሎማስያውን ሕብራት ሃገራት ነበሩ። ጉዳይ ኦርቶዶክሳዊት ቤተክርስትያን ብተወሳኺ ጣልያን ንኤርትራ ክገዝኣ ምስ ጀመረ ነቶም ኦርቶዶክስ ከኸትልኾም ማለት ናብ ካቶሊካውያን ክልውጦም ዝገበረ ፈተነ ብብዝሑ ኣይተዓወተን። ስለዚ ድማ እዩ ኣብ ኤርትራ ክትልኽና ኣብ ውሱን ከባቢ ዝተረፈ። ነዚ ዝገበርዎ ምክንያት ድማ ካብቲ ናይ ምስ ኢትዮጵያ ዝዛመድን ከም ሓደ ኣካል ዝውሰድን ዝነበረ ኤርትራዊ ኦርቶዶክሳዊ ስርዓት ምእንቲ ንምክፍፋልን ምስ ኢትዮጵያ ዝብል ስምዒት ንምድስካልን ነበረ። እዚ ናብ ካቶሊክ ናይ ምልዋጥ ፈተነ ምስላጥ ምስ ኣበዮም ምእንቲ ንክልቲኡ ክፈላልዩ ኣብቲ ዝገዝኡሉ ዝነበረ እዋን ናይ ኤርትራ ኦርቶዶክስ ቤተክርስትያን ኣብ ትሕቲ መንፈሳዊ ስልጣን ናይ ምስሪ ኦርቶዶክስ ከም ዝኸውን ገበሩ። እዚ ኣብቲ 60 ዓመት ዝኸውን ኤርትራ ኣብ ዝሓዘሉ ግዜ ማለት እዩ። ድሒሩ ንኢትዮጵያ ኣብ ዝሓዘሉ እዋን ማለት ብ1935 ግን እቲ ብ1930 ምስ ምስሪ ዝገበርዎ ገዲፎም ቤተ ክርስቲያን ኦርቶዶክስ ጥራሕ ዘይኮነት እታ ኤርትራውን ንባዕላ ምስ ኢትዮጵያዊ ሃፀያዊ ምምሕዳር ጣልያን ዘምፀንበርዋ ማለት ምብራቃዊት ኣፍሪቃዊት ግዝኣት ናይ ጣልያን ሰመይዋ። እዚ ናይ ኤርትራን ኢትዮጵያን ቤተ ክርስቲያን ተዋህዶ እንደገና ምርኻብ ኣብ ናይ ግዜ ፌደሬሽን ዓብይ ተራ ክፃወትን ኣንጻር ናይ ባዕዲ ማለት ጣልያንን እንግሊዝን ምቅላስ ኣብ ዝብል ዕላማ ንኸትርር ዝገበረ ክስተት እዩ። እዚ ኩነት እዚ ድማ ኣብ ተራ ናይ ኣቡነ ማርቆስ ፖለቲካዊ ዓብ ግደ ክፃወት እዩ። እዚ ናይ ዋዕላ ኩነታት ዝያዳ ንምርዳእ ሕጂ እንትኾነ ናብ መግዛእቲ ጣልያን ክንምለስ። ካብ 1936 ክሳብ 1941 ኤርትራ ሓንቲ ኣውራጃ ናይ ኢጣልያዊ ምብራቃዊ ኣፍሪቃዊ ሃፀይን ዋና ከተምኡ ድማ ኣብ ኣዲስ ኣበባ ኮነት። ጣልያን ልዕልና ናይ ኢትዮጵያ ቤተ ክርስቲያን ኣብ ልዕሊ ኩለን ኣብ ትሕቲ እዚ ምብራቃዊ ኣፍሪቃዊ ግዝኣት ዝርከባ ኣብያተ ክርስቲያናት ኣመኑሉን ኣተግበርዎን። በዚ ጣልያን ንኢትዮጵያ ሓደ ዓብይ ኣገልግሎት ገበሩላ። ምክንያቱ ኢትዮጵያዊት ኦርቶዶክሳዊት ቤተ ክርስቲያን ኣብ ትሕቲ ናይ ምስሪ ቤተ ክርስቲያን ዝነበረትሉ ናይ 1600 ዓመት ታሪክ ተበጠሰን
ቤተክርስትያን ኢትዮጵያ ድማ ብኸምዚ ናጻ ኾነት። አቡነ ማርቆስ ድማ ናይ ትግራይን ኤርትራን አቡን ኮይኖም ተሾሙን ብጥልያን ተዓጂቦም ድማ ናብ አስመራ አተው። ስለዚ ናይ ኤርትራ ኦርቶዶክሳዊ ቤተክርስትያን ሓደ አካል ናይቲ ቤተክርስትያን ኢትዮጵያ ዝነበረን ዝጸንሐን ስለ ዝኾነ ኣብቲ ናይ ምዕባር ምስ ኢትዮጵያ ዝብል ጉዳይ መኻርን መዓድን ኣየድለዮን። ንኣብነት ትራቫስኪስ ናይ ኤርትራ ኣመሓዳሪ ዝነበረ ዘይተረድኦ ጉዳይ እንተሎ ከመይ ኢሎም እዮም እቶም ትማሊ ንጥልያን ተገዚኦም ዝነበሩ እሙናት ሕጂ ናብ ኢትዮጵያ ናጻ ናይ ምዃን ድሌት ዘርእዩን ንስርዓት ሰላም እንግሊዝ ዘጽውን ዝብል እዩ። እንደገና ክዝከር ዘለዎ ማሕበር ፍቅሪ ሃገር ዝተመስረተሉ ዕለትን ግዜ እንተተዓዚብና ልክ ሃይለ ስላሴ ካብ ስደት ናብ ኢትዮጵያ ዝኣተወሉ ግንቦት 1941 እዩ ነይሩ። ክሳብ ዝእዋን እዚ ጌና ሃይለ ስላሴ ኣብ ስደት እዩ ዝነበረ። ኣብ በረኻታት ኢትዮጵያ ምስ ዝነበሩ ኣርበኛታት ርክብ ብምግባር ክሳብ ዝተመለሰላ ብግንቦት 1941 ብሓገዝ ወተሃደራት እንግሊዝን ብዓወት ሓይልታት ኪዳን ናብ ዋና ከተማ ኣዲስ ኣበባ ዝኣቱ ኣብ ጉዳዩ እዩ ኣድሂቡ ነይሩ። ዋና ኢድ ኣታውነት ኣብ ዋዕላን ብድሕርዝን ኣብ ግዜ ፌደሬሽንን ግን ኣዝዩ ዓዚዙን መደባት እውን ወፃሉን። ኣብዚ ጽሑፍ እዚ ግን ንጉዳይ ዋዕላ ዝምልከት ጥራሕ እዩ ክንገር ዝፍተን ዘሎ። ማሕበር ፍቅሪ ሃገር ኤርትራ እምበኣር ኣብዚ እዋን እዚ ክምስረትን ኣስታት 5 ዓመት ክነብር እንከሎ ምጽልዋጥ ውዒት እንግሊዝን ትጽቢት ናይ መጻኢ ዕድል ኤርትራውያን ኣብ ምውሳን ዝተመስረተን ነዚ ንምትግባር ድማ እቶም ሓደ ዓይነት ኣተሓሳስባ ዘለዎም ፍሉጣት ሰባት ተኣኪቦም ዝመስረትዎ ውድብ ነይሩ። ኣካይድኡን ናይ መጻኢ ኣጠማምትኡን ግን ናብ ሓደ ኣፍሪቃውን ነጻን ብዙሕነትን ምርድዳእን ዝኣምን ማሕበር ነይሩ። ስለዚ ድማ መግዛእት እንግሊዝ ነቶም ክንፍለን ማለት ንበይንና ክንከውን ዝብሉን ኣብ ትሕቲ ግዝኣት እንግሊዝ ንስ 10 ዓመት ንዝብሉን ብወገን ብስቱሩን ክድግፎም ተረአየ። ማሕበር ፍቅሪ ሃገር ግን ኣይተፈትወትን። ምክንያቱ ዕላማኣ ካብ ናይ ባዕዲ እሞ ናይ ፀዓዱ ስርዓት አንታይ ኮሎኒያል ፕሮ አፍሪካኒዝም ወፂካ ምስ ከማኻ ዝኣመሰሉ ኣፍሪካውያን ምሕባር ዝብል ስለ ዝነበረ እዚ ታሪኻዊ ድሌት ዝኾነ ተርእዮ ድሓር ስለ ዝተጠልመን ገጹ ስለ ዝቐየረን ነዚ ኣብ መፈለንታኡ ዝነበረ ድሌትን ስምዒትን ከምዚ ዝተዘርዘረ ክኸውን ከም ዝኽእል እኹል ሓበሬታ ኣሎ። ናይ ኤርትራ ዘይምቕሳንን ሃገራዊ ምንቅስቓሳትን ኣብ ትሕቲ መግዛእት እንግሊዝ ናይ ግዝኣት እንግሊዝ ጥርጣሬ ኣብ ልዕሊ እዚ ማሕበር ፍቅሪ ሃገር ከምዚ ኢሉ እንከሎ ሓደ ፍሉይ ተርእዮ መፀ። ናይ ኤርትራ ፖሊስ ናይ ሰላማዊ ኣገባብ ቃልሲ መሰሎም ብምጥቃም ብየካቲት 1944 ኣድማ ኣካየዱ። ኣብዚ ድማ ነቶም ብመግዛእቲ እንግሊዝ ካብ ስርሖም ዘይወፁ ጠላይን ፖሊስ ከልግሱ ናይ ጥልያን ሕግታት ክልወጥ ከምኡውን ጠላይን ፈራዶ ከልግሱ ዝብል ጠለባት ተቕርቡ። በዚ ዝሰንበዱ እንግሊዝ ኣብ ናይ ፖሊስ ሓይሊ ዝነበሩ ሃገራውያን ኢሎም ዝግምትዎም ኤርትራውያን ካብ ስራሕ ኣባረርዎም። ቅዳሕ ደብዳቤታት ናይ መፋነዊ ኣብ ገጽ 40 ናይ አብርሃም ጴጥሮስ መጽሓፍ ዓደየ ዓዲ ጀጋኑ ትብል ተመልከት። ኣብዚ ምብራርን ምንጻግን ስጉምቲ እንግሊዝ እቲ ሃገራዊ ሓይሊ ዝተጎድአ ከም መልሰ ግብሪ ናይቲ ቁጠባዊ ኩነት ዘኸተሎ ሽግር ኤርትራውያን ንኩሎም ወጻእተኛታት ብጥርጣሬ ክርእይዎም ጀመሩ። ብ1946 ነቲ ቁጠባ ብሒቶሙ ዝበሃሉ ወጻእተኛታት ማለት ኣንጻር ጥልያንን ዓረብን ሰላማዊ ሰልፍታት ተኻየደ። እቶም ክርስቲያን ኤርትራውያን ካብ ስራሕ ይወጹን ናይ መነባብሮ ሽግር የጋጥሞም ስለ ዝነበረ ነቶም ኣብ ምምሕዳር ስርዓት ዝነበሩ ጥልያን ከተኩርሎምን ኣንጻሮም ክስለፉን ደረኾም። ከምኡውን እቲ ቁጠባ ብዓረባውያን ነጋዶን ብኤርትራውያን ጀበርትን ተባሂቱ ዝብል እምንቶ ስለ ዝነበረ ዝንባዕሉ ካልእ ዛንታ እዩ ቅርሕንታታት ፍኸም ክብል ተረአየ። ኣብቲ እዋን እቶም ናይ ገጠር ሓረስቶት እትዋቶም ገና ከይተረኽበ ማለት እኽሊ ከይኣተወ ከለው ብስእነት ዝኣክል ነቶም ጀበርትን ኣዕራብ ነጋዶን ኣኸዲሞም ይሸጥሎም ስለ ዝነበሩ እቲ ስምዒት ዝፈጠሮ መልሰ ግብሪ ድማ ሰላማዊ ሰልፊ ምክያድን ብዛዕባኡ ምዝራብን ተረአየ። ስለዚ እቲ ኩነት ምሕባር ዝጠልብ ዘይኮነስ እንታይ ዳ ኤርትራዊ ምምሕዳር ኣብ ግዝኣትን ኣብ ቁጠባን ክህሉ እዩ ዝነበረ። ከምቲ ኣቐዲሙ ዝተገልጸ ኣብ ሓምለ 1946 ናይ ሱዳን ሰራዊት ኣብ ልዕሊ ተሰለፍቲ ተኩሲ ከፊቶም 4 ሰባት ከም ዝሞቱ ተሓቢሩ ነይሩ።
ድሕሪ ሓደ ወርሒ ድማ ሓደ ሱዳናዊ ኣብ ፀወታ ጠልዒ ይኹን ኣብ ገለ ኩነታት ብኤርትራውያን ከም ተቐትለ ወይ ከም ዝሞተ ኣብ ኣባሻወል ተሓቢሩ ናይቲ ቅድም ዝተገብረ ሕነ ምፍዳይ ክኸውን ይኽእል ግን ነቲ ጽልኣት ኣብ መንጎ ክልቲኦም ወገናት ኣብልሖ ምክንያቱ ነቲ ዝሰምዑ ወተሃደራት ሱዳን ኣብ ከተማ ብምውፃእ ነቲ ኤርትራውያን ዝረብዎ ናይ ሓበሻ ገዛውቲ ኮሊሎም ተኹሲ ከም ዝኸፈቱ ተነጊሩሎ ሳዕቤኑ ድማ በዚ ዝተጎድአ ኤርትራዊ ክርስቲያን ነቲ ሃገራዊ ስምዒት ኣጓሃ እቶም እንግሊዝ እዚ ኩሉ እናኾነ ከሎ ዳርጋ ስቑኢሎም ሪኦም ዝምልስዒን ርእይቶ ስለ ዝገነነን ደድ ፀኒሑ ስለ ዝተደጋገመን ድማ ብሰንኪ ኣተሓዛ ናይ ወተሃደራቶም እዚ ጉዳይ ክኸውን ስለ ዝኸኣለ እቲ ንዓይኒ ምስክር ዝነበረ ኤርትራዊ ኣብ ኣስመራን ከባቢኣን ነቲ ስርዓቶም እናነፀጎ ኸደ ኣብ መትሓት ዝነበረ ናይ ትግራይ ምንቅስቃስ ነቶም ሽማምንትን ልምዳውያን መራሕቲ ስለ ዘስክኦም ናብቶም ከምኣታቶም ሽማምንቲ ከበሳ ክሰማምዑ ጀመሩ እቲ ናይ ሕብረት ዝብል ኣካል ድማ ነዚ ተጠቒሙ ብድሕሪት እናተወደበ ናብ ፌደሬሽንን ምሕባር ምስ ኢትዮጵያ ንኸመርሕ መገዲ ኸፈተ እዚ ርእሱ ዝኸኣለ ታሪኽን ኣብ ብዙሕ መፅሓፍትን ናይ ጋዜጣን ኢንተርኔትን ፅሑፋትን እውን ዝወፀ ተርእዮ እዩ ኣተሓሳስባ መግዛእታዊ ሓይሊ እንግሊዝ ኣብ ልዕሊ ነበርትን ብኸመይ ከም ዝፀለዎምን እንግሊዝ ኣብቲ እዋን እቲ ሃፀያውያንን ዳርጋ ንመላእ ዓለም ተቆፃፂሮም ኣብ ዝነበሩሉ እዋን ስለ ዝነበረ ፀረ ባዕዳዊ ቃልሲ ዝብል ኣመር ክቕበልዎ ኣይከኣሉን ብፍላይ ካብ ኣፍሪቃውያን እሞ ኤርትራውያን ብዛዕባ ኣብቲ እዋን እቲ ዝነበሩ ኤርትራውያን ዝነበሮም ርእይቶ ኣብ ኢንተርኔት ይርከብ ብፍላይ እቲ ዘይምስምምዖም ኣብዚ ክዝክር ዘለዎ እቲ ድሓር ኣብ ናይ ኣፍሪቃ ታሪክ ዝሰርሐ ናይ ፀረ መግዛእትን ቃልስን ሳዕቤናቱን ኬንያ ነይሩ ጻዓዱ እንግሊዛውያን ኣብቲ እዋን እቲ ኣብ ትሕቲኦም ዘሎ ሓደ ጸሊም ዘይማዕበለ ህዝቢ ጥራሖም ዝርእዩ ዝነበሩ ኣብ ፖለቲካ ፀወታ እንግሊዝ ዝድግፍዎም ኣካላት ይሃለዉ እምበር ኤርትራውያን ምዃኖም ኣይተርፍን እቶም ንፍለ ዝብሉውን ከምኡውን ከም ዋና ዘይኮነ ግን እቲ ዓባይን ሃገራዊትን ናፃን ዝኾነት ጎረቤት ኢትዮጵያ እትጸልዎ ሃገራዊ ስምዒትን ኣድህቦን ንእንግሊዝ ከም ዘስተብህሉሉ ገይርዎም እዩ እዚ ኩሉ ኣብ ግምት ብምእታዎም ማለት ወግዒ ምግባር ናይቲ ዋዕላ ዘስዓቦ መለሰ ግብሪ ንመልከት ክሳብ እዚ መደብ ብወግዒ ዝፍለጥ መንግስቲ ኢትዮጵያ ይኹን እቶም ቀንዲ ምስ ኢትዮጵያ ብዘይ ቅድመ ኩናት ክንሓብር ኣለና ዝብሉ ኤርትራውያን እውን ከይፈለጡ ፀኒሖም እንተኾነ ግን መንግስቲ ኢትዮጵያ ዋዕላ ከም ዝግበር ምስ ፈለጠት እቲ ንጉዳዩ ኣብ ኣዲስ ኣበባ ዝነበረ ወኪል ኮሎኔል ነጋ ሃይለ ስላሴ ብህፁፅ ኣብ ኣስመራ ደበኽ በለ ምስኡ ሓደ ፍሉጥ ካብቶም ናብ ኣዲስ ኣበባ ዝመደበሩ ማሕበር ሕብረት ኤርትራን ኢትዮጵያን ኣብ ኣዲስ ኣበባ ኣባል ዝነበረ ኣቶ ኣብርሃ ወልደታቴዎስ ባልጃ ገንዘብን ናይ ኢድ ቦምባታትን ሒዙ ናብ ኣስመራ መፀ ይብል ሓበሬታ ገጽ 164 ጆርዳን ገብረመድህን ሓደ ካብ ኣባላት ማሕበር ሓድነት ኤርትራን ኢትዮጵያን ኣብ ኣዲስ ኣበባ ድማ ተድላባይሩ ነበረ ሓደ መዓልቲ ቅድሚ እቲ ዋዕላ ኮሎኔል ነጋን ኣቶ ኣብርሃ ወልደታቴዎስን እቶም ፍሉጣት ምስ ኢትዮጵያ ባህልትን እቶም ነቲ 12 ነጥቢ ስምምዕ ዝፈረሙ ናይ ማሕበር ፍቅሪ ሃገር ኣባላት ዝነበርዎ ፍሉይ ኣኼባ ኣካየዱ ኣብዚ እቶም ፈረምቲ ስምምዕ 12 ነጥቢ በቶም ኣብዚ ዝመፁ ብዘይ ቅድመ ኩነት ምስ ኢትዮጵያ ንሰማማዕ ዝብሉ ኣባላት ብቁፅሪ በዝሕዎም ስለዚ ድማ ኣብቲ መሪሕነት ፍጹም ለውጢ ንኸምፅኡ ክትዓት ኣካየዱ እዚ ኣብ ማሕበር ፍቅሪ ሃገር ዝተረኣየ ምፍልላይ ብምምያጥን ምርድዳእን ንፍታሕ ዝተመደበ ዋዕላ ዘይተሓስበ ኩናት ኣጋጠሞ ምክንያቱ እዚ ናይ ምሁራትን ካብ ክልቲኡ ሃይማኖታት ዝመፁን ቀንዲ ሕመረት ናይቲ ክካትዕሉ ዝሓሰቡ ጉዳይ ኤርትራን ሓድነታን ብኸመይ ምስቲ ናይ ወፃኢ ኩነታት ይፈትሕዎን ዝብል ተበግሶ መጀመርታ እዋን ዝተመደበ እዩ ነይሩ ኣብዚ ብምስጢርን ኣብ ነንሕድዶም እናተራኸቡ ዝገበርዎ ስምምዕ ናይ ኤርትራ ህላወን ዋላ እንተ ምስ ኢትዮጵያ ሓቢራ ርእሰ ምምሕዳርን ባህላውን ፖለቲካውን ትካላታን ብኸመይ ይጸንሑ ዝብል መልእኽቲ ዝሓዘ 12 ነጥብታት ስለ ዝነበሮ ስለዚ እዚ ዋዕላ ዘይኮነስ እቲ ቅድሚ ዋዕላ ዝነበረ ኩነት እንታይ ኣምፀአ እዚ ሓደ መዓልቲ ቅድሚ ዋዕላ ዝተኻየደ ኣኼባ እዚ ብኮሎኔል ነጋ ይካየድ እምበር እዚ ካልኣዩ ኢትዮጵያዊ ኣብ ቤት ጽሕፈቱ ዝገደፈ ኮሎኔል እቲ ጉዳይ ብኤርትራውያን እዩ ኣካይድዎ ምክንያቱ እቶም ካብ ኣዲስ ኣበባ ዝመፁ
ከም ተላባይሩ ዝኣመሰሉ ደገፍቲ ሓድነት ምስ ኢትዮጵያ ናይ ባዕሎም ማሕበር ኣብ ኣዲስ ኣበባ ነይርዎም እዩ። እዚ ድማ ቀንዲ ተዋሳኣይ ኣቡነ ማርቆስ ናይ ኤርትራ ኦርቶዶክሳዊት ቤተክርስትያን ሓላፊ ዝነበሩሉ እዋን እዩ። ቅድሚ እዋን እዚ ሃይማኖት ኣብ ፖለቲካዊ ምንቅስቓሳት ኣይተረኣየን። ኣብዚ ቅድሚ ዋዕላ ዝተኻየደ መዓልቲ ክትዕ እቶም ናይ ማሕበር ፍቕሪ ሃገር ደገፍቲ ሕብረትን እቶም ካልኦት ናጽነትን ካልእ ኣማራጽታት ድሓር ደገፍቲ መግዛእቲ ጣልያን ወይ ን10 ዓመታት ኣብ ትሕቲ ምጉዝትነት ሕቡራት ሃገራት ዝኾኑ ነንበይኖም ተራእዩ። ኮሎኔል ነጋን ፍጹም ሕብረት ምስ ኢትዮጵያ ዝብሉን ነቶም ደገፍቲ ዋዕላን ስምምዕ ኣብ መንጎ ዝተፈላለየ ኣተሓሳስባ ንዝነበሮም ደገፍቲ ሕብረት ነቐፍዎም። ኣብቲ ጉዳይ እቶም ንምሕባር ምስ ኢትዮጵያ ብቅድመ ኩናት ዝብሉ ዝነበሩ በቶም ኣኽረርቲ ደገፍቲ ሓድነት ተበፅበፁን በቲ ብብዝሒ ካብ ኣዲስ ኣበባን ኣብ ኣስመራን ዝመፁ ደገፍቲ ብዘይ ቅድመ ኩናት ምስ ኢትዮጵያ ተዓብለሉ። ፊታውራሪ ገብረ መስቀል ወልዱ ፕሬዚደንት ከም ምዃኖም መጠን መሰልን ተዓፃፃፍነትን ናይ ብፆቶምን መሳርሕቶምን ናይ ኩሉ ኤርትራዊ ርእቶ ናብ ግምት የእትዉ ስለ ዝነበሩ ድማ በቶም ኣኽረርቲ ኣይተደልዩን። ስለዚ ድማ ኣብዚ ቅድሚ ዋዕላ ዝተኻየደ ኣኼባ መጻኢ መራሕትን ህላወን ማሕበር አንድነት ተተኽለ። ኣብቲ ኣኼባ ፊታውራሪ ገብረ መስቀል ወልዱ በቲ ዘርኣይዎ ናይ ምምያጥ ውሳነ ተዋረዱን ብዘይ ኣገባብ ማለት ብዘይ ምርጫ ነቲ ብማሕበር ኤርትራ ምስ ኢትዮጵያ ክትሓብር ዝብል ርእይቶኡ ዝውክል ተላባይሩ ከም ፕሬዚደንት ተተክኡ። እቲ ኣኼበኛ ነቲ ኣብ ዝተበጽሐ 12 ነጥቢ ዝሓዘ ስምምዕ ዳግመ ግምት ክግበረሉ ጥራሕ ዘይኮነስ ፈጺሙ ክተርፍን ምሕባር ምስ ኢትዮጵያ ኣብ ሕቶ ከም ዘይኣቱ ተሰማምዐ። እቲ ሓይለ ዝበለ ደጋፋ ኢትዮጵያ ድማ ኣብቲ ኣኼባ ተዓዊቱ ወፀ። ንጽባሒቱ ንዋዕላ ድማ ተበገሰ። ኣብዚ ቅድሚ ዋዕላ ዝተኻየደ ናይ ህጹጽ 24 ሰዓት ኣኼባ ብፍላይ ንፕሬዚደንት ማሕበር ፍቕሪ ሃገር ፊታውራሪ ገብረ መስቀል ወልዱ ብገለ ሰባት ብዛዕባ ምስ ኢትዮጵያ ምሕባር ብትሪ ኣይተኻለስካን ዝብል ነቐፌታ ኣውረድሎም። እዚ ድሕሪ ዋዕላ ፊታውራሪ ገብረ መስቀል ኣብ ጋዜጣ መልሲ ሂቦሙሉ እዮም። እቲ ፍራሕመንቲን በእንተ ዝሓለወ ከተኣምን ዘርእስቱ ጽሑፍ ኣብ ኢትዮጵያ ሰሙናዊ ጋዜጣ ጥቅምቲ 31 1947 ኣውፅኡ። እቲ ቀንዲ መዓልቲ ዋዕላ ሕዳር 24 1946 ቤት ጊዮርጊስ። ኣብ ቤት ጊዮርጊስ ኣብቲ እዋን እቲ ናይ ኣግራብ ሓለዋ ዝገብር ብፈረስታለ ዝፍለጥ ወኪልን ኣመሓዳርን ዝነበረሉ መንበሪ ነይሩ። ኣብ ቅድሚ እቲ መንበሪ ብዕንፀይቲ ዝተሰርሐ መእከቢ ወይ ዳስ መሳሊ ቦታ ከም ዝነበሮን ይሕበርን ኣነ እውን ብንእሽተይ ርእዮ ኣለኹ። እዚኣቶም ድማ ኣብቲ እዋን እቲ ከተማ ኣስመራ በኣሉታ ዳ እምበር ንምእካብን ምክትዓን ኣወንታ ስለ ዘይረኸብሉ እዮም ኣብዚ እሊ ዝበለ ቦታ ክራኸቡ ዝመደቡ። ነቲ ቦታ ዝኸልል ማዕፆን መኸወልን ቦታን እውን ነይርዎ እዩ። እቲ ጉዳይ ኮሎኔል ነጋን እቶም ኣኽረርቲ አንድነትን እንተዘይሕወስዎ ነይሮም ካልእ ታሪክ ምኾነ ነይሩ። ዋዕላ ይኽፈት። ዋዕላ ኣብ ጽባሒቱ ከምቲ ዝተመደበ ምስ ተኸፍተ እቶም ንነፃ ኤርትራን ካልእ ኣማራፅን ዝብሉ ወገናት ኣብ መሪሕነት እቲ ዋዕላ ሓድሽን ዘይፈልጥዎን ንናቶም ሓሳባት ዘየእንግድ መሪሕነት ኣጓነፎም። ከምቲ ዝበሃል በቶም ሕብረት ምስ ኢትዮጵያ ዝብሉ መንእሰያት እሞ ብረት ዝተሰከሙ ተኸቢቦም ይብል ጆርዳን ኣብ መጽሓፉ። እቲ ዋዕላ ብግቡእ ኣብ ክትዕን ዝርርብን ምይይጥን ኣያተወን። እቶም ዋዕላ ኣብ ግብሪ ክውዕል ዝተቓለሱ ገብረ መስቀል ወልዱ ኣብቲ ኣኼባ ንኸይካትዑ ተኸልከሉ። እቶም ማሕበር ፍቕሪ ሃገር ናጽነት ዝበሉ ወከልቲ ደጃዝማች ሓሰን ዓሊ፣ ብርሃኑ ኣሕመድዲን፣ ካቫሊየረ ዑመር ሳፊቕ፣ ፀሃየ ኣብርሃ፣ ገብረ መስቀል በራኺ፣ ወልደ ማርያም ኣብ ቦቦትኦም ኮፍ በሉ። እቶም ቅድሚ ዋዕላ ዳግመ ምውዳብ ዝገበሩ ንሕብረት ምስ ኢትዮጵያ ዝድግፉ ኣባላት ደንጊዮም መፁ። ብመሪሕነት ደጃዝማች ሓድጉ ጊላጋብር፣ ደጃዝማች ሓጎስ ገብረ፣ ብላታ ደምሳስ ወልደ ሚካኤልን ተድላባይሩን። እቲ መጀመርታ ዝተዛረቡ ንሕብረት ዝድግፉ ብላታ ደምሳስ ነቶም ናጽነት ዝብሉ ፖለቲካውያን ካብቲ ኣዝዩ ዝዝከር ቃላቶም ርእሳ ዝኸኣለት ኤርትራ ሕልሚ ገዲፎም ምስ ኣዲኦም ኢትዮጵያ ክሓብሩን ኣብ ትሕቲ ሃፀይ ወዘተ ንኽኣትዉ ተማሕፀንዎም።
ገብረ መስቀል ወልዱ ድማ ነዚ ብሓፂር ማለት ንሕብረት ብዘይ ቅድመ ኩነት ደገፍዎ በዚ እቶም ናጽነትን ብቅድመ ኩነትን ዝበሉ ነገር ከም ዝተለወጠ ፈለጡ ተድላባይሩ ነዚ ዘረባ ድሕሪ ምድጋፍ ንወገን ሕብረት ዝገልጽ ትንተና ድሕሪ ምሃብ ነዚ እንተዘይተገብረ ነዚ ዝቃወሙ ወይ ጠጠው ከብሉ ንዝፈተኑ ፍኸራ ሰደደ በኣ ድማ ነቲ ንናጽነት ዝብል ወገን ንምህራም ብውልቀ ደረጃ ንወልደ አብ ወልደ ማርያምን መበቆሉን ካብ ትግራይ ስለ ዝውለድን እቲ ጉዳይ ከም ዘይምልከቶን ዝብል ዘረባ ከፈተ ወልደ አብ ወገኖም ኣብ ኤርትራ ከም ዝተወልዱን ከም ዝዓበዩን መጠን ንዝፈትዋ ሃገሮም መሰላታን ክቃለሱ ዝኽልክሎም ነገር ከም ዘየለ ከምቲ ተድላ ዝገበሮ ድማ ንርእሱ ተድላ ባይሩ ትውልዱ ካብ ምዕራብ ኣፍሪቃ ማለት ካብ ተኽሪር ናይጄሪያ ይውለድ ስለ ዝኾነ ንሶም ዝያዳ ንኤርትራ ከም ዝቐርቡ ኣመትሉ እቲ ግቡእ 12 ነጥቢ ዝሓዘ ኣርእስቲ ከይተዘርበሉን በዝን ወዲ ከምዝን እቲ ኣኼባ ተበተነ እዚ ተዛብኦ እዚ ኣብቲ እዋን ዝነበረ ጋዜጣታት ወፀ ኣብ መንጎ ተድላ ባይሩን ወልደ አብ ወልደ ማርያምን እንካን ሓባን ኣብ መራኸቢ ብዙሓን ክሳብ ግንቦት 1947 ተጻሕፈ እቲ ነገር ኣዝዩ ኣብ ውልቃውን ጽልእን ስለ ዘድሓበ ባዕሎም መንግስቲ እንግሊዝ ነቲ ጉዳይ ደው ኣበልዎ እቲ ሰሙናዊ ጋዜጣ ኤርትራ ንውልቃዊ ጉዳይ ዘይኮነ ሓፋሽ ህዝቢ ኤርትራ ዝካተዓሉ ፖለቲካዊ ሓሳባት ዘእንግድ ጋዜጣ ምዃኑ ኣፍለጡ ኣብዚ ኣብ ጋዜጣታት ጽሑፋት ምውጻእ ኣብ መንጎ ተድላ ባይሩን ወልደ አብ ወልደ ማርያምን ዝተኻየደ ክርአ እንከሎ ፊታውራሪ ገብረ መስቀል ወልዱ ኣብ ዘውጽኦ ጽሑፍ ብፍላይ ሚያዝያ 21 1947 ናይ ጸርፍን መንሻውን ዘይብሉ ብዘይ ውልቃዊ መጥቃዕቲ ኣንጻር እቲ ዝተከኦም ተድላ ባይሩ መልሲ ሃብሉ ንኣስታት 5 ዓመት ዝመርሕዎ ማሕበር ፍቅሪ ሃገር ብዘይ ኣገባብ ክሳብ ዝወርዱ ድማ ናይዚ ማሕበር ታሪክ ሰነዱን ኣብ ጋዜጣ ኣውፅኡን ድሕሪ ዋዕላ ኢታባነ እግዚኦ ውስጠ መንሱት ዘርእስቱ ኣብ ኤርትራ ሰሙናዊ ጋዜጣ ሚያዝያ 21 1947 ነቲ ኣብ ትሕቲ ተድላ ባይሩ ዝኣተወ መሪሕነትን ግደ ኦርቶዶክሳዊት ቤተክርስትያንን ናይ ኢትዮጵያ ስርዓትን ዝነቀፍ ጽሑፍ ኣውፅኡ ካብታን 5 ዓመታት ዝመርሕዎን ዝፈጠርዎን ማሕበር ብዘይ ኣገባብ ስለ ዝወረዱ ድማ ናይቲ ኣብ ኤርትራውያን ዓድነት ንምፍጣርን ንፍቅሪ ሃገር ኣብ ቀዳምነት ብምእታዎም ዝረኸብዎ ተጻብኦ ብምግላጽ እዮም ነዚ ጽሑፍ ዘውፅዎ ኣብ መወዳእታ ጽሑፍዎም ዘቕረብዎ ዝብል ብቓል ዝበልዎ ማለት ኣብ ዋዕላ ቤት ጊዮርጊስ ብዘይ መሰላል ካብ ስልጣን ያውሪዶም እኒን ዝበልዎ ስለ ትገልጽ ብድሕሪ እቲ እዋን እቲ ምስ ኩነታት ዝሓረቑ ሰባት በለ ገብረ መስቀል ወልዱ ይብሉ ነይሮም ምፍሻል ዋዕላ ቤት ጊዮርጊስ ምህማን ማሕበር ፍቅሪ ሃገር ኤርትራ ኣስዓበ እዚ ጸረ መግዛእትን ሃገራዊ ማሕበር እዚ ካብ ዝዓለት እዚኣ ከም ሓደ ወህደት ዘለዎ ኣካል ኣይቀጸለን መግዛእት እንግሊዝ ኣብ መንጎ እዚ ንፖለቲካዊ ሰልፍታት ፍቓድ ሃበ ኢብራሂም ሱልጣን ንኩሎም ኣስላም ወከልቶም ንኽረን ክመፁ ጸውዒት ገበረ ብታሕሳስ 1946 ራቢጣ ለእስላሚያ ፖለቲካዊ ሰልፊ ቆመት ኣብቲ እዋን እቶም ሕብረት ዝብሉ ዝነበሩ ድማ ካብ ማሕበር ፍቅሪ ሃገር ኤርትራን ካልኦት ብትሪ ሕብረት ዝብሉ ሰባት ፖለቲካዊ ሰልፊ ኣቆሙ ዕላማ ናይቲ ሰልፊ ንጹር ብምግባር ድማ ስሙ ማሕበር ፍቅሪ ሃገር ኤርትራ ምስ ኢትዮጵያ ተባህለ ጸኒሑ ብየካቲት 18 1947 ሳልሳይ ሰልፊ ማሕበር ናጽነት ዕብየት ኤርትራ ንኤርትራውያን ኣብ ዓዲ ቀይሕ ተመስረተ ብኸምዚ ኤርትራ ኣብ ሓድሽ ምዕራፍ ናይ ፖለቲካዊ ሰልፍታትን ስራሕትን ኣተወት ኣብ መወዳእታ ቀንዲ ተዋሳእቲ ዋዕላ ኣበይ ኣበሉ ፊታውራሪ ገብረ መስቀል ወልዱ ፕሬዚደንት ማሕበር ፍቅሪ ሃገር ካብቲ ዝወረዶም ስነ ኣእምራዊ ማህሰይቲ ናይ ዋዕላ ቤት ጊዮርጊስ ኣይተስኡን ኣይሓወዩን እቲ ውርደት ተሰሚዕዎም ኣብ ጋዜጣታት እህታኦም ገለጹ ኣብ ሓዘንን ምስ ቁርቋርን ኣድሃቡ ፖለቲካዊ ቦታ እውን ኣይሃለዎምን ብውዲት ስለ ዝወረዱ ኣዝዮም ጉሃዩ ገለገለ ተዓዘብቲ ታሪክ ከም ዝብልዎ ገብረ መስቀል ወልዱ ድሕሪ ሎሬንሶ ታዛዝ ካልኣይ ፖለቲከኛ
ንሕብረት ኤርትራን ኢትዮጵያን ዝሰርሐ ግንከ ብኢትዮጵያ ዝተደርበየን እዩ ይብሉ ኣብ መወዳእታ ኣመስተን ብስጭትን ኣትዮም ኣብ 47 ዕድሚኦም ብሕማም ብ1962 ካብ ዓለም ተፈልዩ ታሪኾም ኣብ መዝገብ ታሪኽ ኣፍሪቃውያን ቁጽሪ 1 ክሳብ 6 ገጽ 444 ተወከስ ሼኽ ዓብድልቃድር ከቢረ ምክትል ፕሬዚደንት ማሕበር ፍቅሪ ሃገር ኢትዮጵያ ድሕሪ ምፍሻል ዋዕላ ቤት ገርጌስ ብራቢጣ አልእስላሚያ ዝፍለጥ እንግሊዝ ሙስሊም ሊግ ኣብ ከረን ምስ ሓጂ ሱሌማን ኣሕመድን ሼኽ ኢብራሂም ሱልጣንን ዋዕላ ዝነበረ ግንከ ካብኡ ወፂኡ ከይዱ ንናቱን መሰልቱን ክቃለስ ተበገሰ ካልኦትን መስረቱ ከቢረ ብፍላይ ናይ ኣውራጃ ሓማሴንን ኣስመራን ወኪል ራቢጣን ነይሩ ነበሩ እቲ ኣዝዩን ከቢረ ፍሉጥን ምጉስን ተቐባልነት ዝረኸበሉ ዝነበረ ጉዳይ ኣውራ ንምምሕያሽ ናብራ ኤርትራን እንታውነታን ኣብ ትምህርቲ ምድሃቦም እዩ ብሰነ 1946 ኣብ ዝሃቦ መደረ ብዛዕባ ናጽነት ክንዛረብ ከለና እቲ ቀንዲ መንገድና ትምህርቲ ምዃኑ እዩ በለ ሼኽ ከቢረ ብትግርኛን ዓረብኛን ትግረን ዓፋርን ጣልያንን ክኢላ ፖለቲከኛ ነበሩ ኣብ ዘረብኦም ዲፕሎማስያውን ኣኽብሮት ብዝመልኦ ኣገባብ ዝዛረቡ ከም ዝነበሩ ታሪኽ ይምስክር መርማሪ ኮሚሽን ሕቡራት ሃገራት ምስ ቆመ ከቢረን 5 ኣባላት ራቢጣን ኣብ ቅድሚኦም ቀሪቦም ብዛዕባ ናይ ፖለቲካዊ ሰልፎም ቀንዲ ሕመረት ናጽነት ምዃኑ ኣረድኡ እቲ መርማሪ ኮሚሽን ብመጋቢት 1949 ሕቡራት ሃገራት ዕድመ ናብቶም መራሕቲ ዝተፈላለያ ሰልፍታት ክሰድድን ከሎ ንራቢጣ እስላሚያ እውን ተላእኸ ኣብዚ ድማ በቲ ፍሉጥ ክእለቶም ሼኽ ዓብድልቃድር ከቢረ ንኽሳተፉ ተመደበ እቶም ናይዚ ፍሉጥን ውርዩን ክኢላ ኤርትራዊ መልእኽቲ ዘፍርሖምን ዘስግኦምን ደገፍቲ ኢትዮጵያን ስርዓትን ግን ብመጋቢት 27 ምስልኣኽቦም ሰባት ኣብ ኣስመራ ተቐትሉ ፊታውራሪ ሓርጎት ኣባይ ድሓር ደጃዝማች ዋና ጸሓፊ ዋዕላ ቤት ገርጌስ ድሕሪ ምፍሻል ዋዕላ ሙኣም ማሕበር አንድነት በግዓዊ ኣባል ብምዃን ብታሕሳስ 1946 ከም ምክትል ተሓዝ ገንዘብ ናይቲ ሰልፊ ተመደቡ ብድሕሪ እዚ ምእንቲ ሕብረት እኳ እንተሰርሑ ካብ ዓዶም ከም ኣባል ባይቶ ምስ ተመርጹ ሕግታት ፌደሬሽን ንኽዕቀብ ተቃለሱ ክሳብ ንጃንሆይ ከይዶም ብዛዕባ ኢድኣታውነት ሽማምንቲ ኢትዮጵያ ኣብ ጉዳይ ኤርትራ ጠርዑ ኣብዚ ግዜ እዚ ከም ዲሬክተር ጀነራል ናይ ውሽጣዊ ጉዳያትን ብ1954 ድማ ጸሓፊ ክፍሊ ሕጊ ሰርሑ ብድሕሪ ምምጻእ ቢትወደድ ኣስፋ ወልደ ሚካኤል ከም ዋና ኣስፈጻሚ ናይ ባይቶ ኤርትራ ግን እቲ ፖለቲካዊ ስራሓት ናይ ፊታውራሪ ሓረጎት ኣባይ እናወሓደ ኸደ ንሶም እውን ኣብ ንግዶም ዝድሃቦም ይመስል ድሕሪ ፍጹም ሕብረት ከንቲባ ኣስመራ ኮይኖም ተሸሙ ደርጊ ብ1974 ምስ መጸ ምስ ብዙሓት ሓለፍቲ ነበር ናይ ሃይለ ስላሴ ስርዓት ኣብ ኣዲስ ኣበባ ተወሲዶም ተኣስሩ ኣብ ቤት ማእሰርቲ ድማ ብ1979 ሞቱ ብላታ ዑመር ቃዲ ከም ጸሓፋይ ናይ ዋዕላ ቤት ገርጌስ መጠን ድሕሪ ዋዕላ ምፍሻሉ ምስ ኢብራሂም ሱልጣንን መሰልቱን ብምርድዳእ ኣብ ራቢጣ አልእስላሚያ ሰልፊ ተጸንበሩ ንናጽነት እኳ እንተደገፉ ናይ ኢብራሂም ሱልጣን ተሪር ኣካይዳ ምስቲ ኩነታት ኣይከይድን ኢሎም ስለ ዝኣመኑ ንናይ ምጽዋዕ ራቢጣ አልእስላሚያ ከም ናይ ኢብራሂም ሱልጣን ፈለይዋ ብ1949 ድማ ነዛ ሰልፊ እዚኣ ብምውካል ኣብ ኒውዮርክ ናይ ሕቡራት ሃገራት ኣኼባ ብዛዕባ ጉዳይ ኤርትራ ዝዝቲ ጉባኤ ተሳተፉ ድሕሪ እዚ ግን ጉዳይ ኤርትራ ፌደሬሽን ከም ዘይውዳእን እቲ ቀንዲ ዕላማ ኢትዮጵያን ደገፍቶምን ፍጹም ምሕባር ከም ዝኾነ እናተረድኦም መጸ ስለዚ ድማ ብ1957 ናብ ስደት ኣምርሑ ግን ከሱቕ ኣይበሉን ነቲ ኢትዮጵያ ንምፍራስ ፌደሬሽን ትገብሮ ዝነበረት ውዲት ዝቃወምን ንመሰል ሕግታት ኤርትራ ዝድግፍን ናይ ሰባት ፊርማ ፔቲሽንስ ክእክቡ ተቐሰቡ ኣብ ሃገራት ኣዕረብን ካልኦት ናይ ሳልሳይ ዓለም ወገናት ሰማዕቲ ኣጥረዩ ኣብ መንጎ ናብ ኤርትራ ምስ ተመልሱ ድማ ሃይለ ስላሴ ኩሉ ነገር ክገብረሎም ምዃኑ እኳ እንተገለጸሎም ብዛዕባ ምፍራስ ፌደሬሽንን ኣንጻር ሃይለ ስላሴን ይዛረቡ ስለ ዝነበሩ ብጥሪ 1958
ተኣስሩ ጉዳዮም ስለ ዝተጓሃረን ፈተውቱን ስለ ዝነበርዎም መንግስቲ ሃይለ ስላሴ ብመያዝያ 1959 ንኽፈትሖም ተገደደ። ጽንሕ ኢሎም ከንቲባ ምጽዋዕ ተሾሙ። ከምዚ ኢሉ እንከሎ ብ1975 ወተሃደራዊ ደርጊ ኣብ ስልጣን ምስ መጸ ድማ እንደገና ተኣስሩ። ድሕሪ 2 ዓመት ማእሰርቲ ብ1977 ናብ ስደት ሱዳንን ቀጺሉ ድማ ስዑድያ ኣምርሑ። ኣብ መንጎ ህዝባዊ ግንባርን ተጋድሎ ሓርነት ኤርትራን ስምዕ ክገብሩ እኳ እንተፈተኑ ከይተዓወቱ ኣብ ስዑድያ ሞቱ። ኣቶ ወልደኣብ ወልደማርያም ብድሕሪ እዚ ብዝወረዶም ናይ ቅትለት ፈተነታት ንወጻኢ ክኸዱ ፍቓድ ረኺቦም ኣብ ስደት ኣምርሑ። ኣብ ወጻኢ ኮይኖም ንናጽነት ኤርትራ ነዊሕ ተቓለሱ። እቶም ሓደን እንኮን ካብ ወጻኢ ንኤርትራ ተመሊሶም ዝሞቱ መሪሕ ናጽነት ድማ ኾኑ። ኣብ ጋዜጣታት ዘውጽዎ ዝነበሩ ፍሉይ ጽሕፋት ዝሓዘ መጽሓፍ ኣብ ሕታም ኣሎ። እቶም ዓብይ ግደ ኣብ ሃይማኖት ምስ ፖለቲካ ምእቶም ዝተጻወቱ ኣቡነ ማርቆስ ድሕሪ ብዙሕ ዝንትን ምስ ንጉስ ኢትዮጵያ ማለት ንብረትን መሬትን ገዳማት ናይ ኦርቶዶክሳዊት ቤተ ክርስቲያን ክምለሰሎም ተስፋታት ካብ ሃይለ ስላሴ ተዋሂቦም ከም ዝነበረ ንዝክር። ሃይለ ስላሴ ግን እቲ መዓርኩም ጥልያን ዝሃበኩም ስለ ዝኾነ ናህና ኣይኮነን እሞ ካብ መዓርኩም ወሪድኩም በሎም። ኣብ መወዳእታ ተገሊፎምን ሓላፍነቶም ከም ቀንዲ መራሒ ኦርቶዶክሳዊት ቤተ ክርስቲያን ኣብ ኤርትራ ብቐሺ ድሜጥሮስ ተተክኡ። ኣብዚ ብዛዕባ እዚ ውሳነን ካልእን ማለት ናብ ኢትዮጵያ ከፋ ክፍለ ሃገር ንኸመርሑ ተሾሙ። እዚ ድሕሪ ናይ ነዊሕ ዓመታት ኣብ ኤርትራን ትግራይን ከምኡውን እቲ ጉዳይ ኣብ ኢትዮጵያ ናይ ምእታው ብዙሕ ስርሒታት ድሕሪ ምፍጻሞም ስለ ዝኾነ ኣይተቐበልዎን። ሃይለ ስላሴ ከምቶም ካልኦት ኤርትራውያንን ኢትዮጵያውያንን ተጠቒሙ ምስ ወድአ ናይ ዝኣለም ዜጋታት ኣብነት ተወሳኺ ይኾኑ። ምክንያቱ ብ1961 ኣቡነ ማርቆስ ኣብ መንገዲ ምጽዋዕ ታሕታይ ደንጎሎ ኣብ ሓደጋ መኪና ሞቱ። እቲ ዝገርም መራሒ መኪናኦም ድሒኑ ንሶም ግን ሞይቶም ዝብል ዘገርም ዛንታ ገዲፎም ከዱ። ናይ ሞቶም ጉዳይ ኣብቲ እዋን እቲ ብዙሕ ኣዛሪቡ ኣነ እውን ንእሽተይ ኮይነ ቤተሰብን መቕረብን ቀብሪ ንኽኸዱ ክዳለውን ክዛረቡ እናርኪበ ተፈጸመ።